مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلامن تعنا نمني لكم كبرات تخاتلتنا ابي كتما نورنبرغ جيرمان كابزر كاب ستوديو مستيات بيتنا نلوم سوني اسران كدتن حسق دتشحن اسران كلتن استدالو مدب حزنا قريبنا لنا كساب موداتا مسانا صنحو سناي مكتتال አብ ጀርመን አዳራሽ ተኻሪና ድላይና ከይንዛረብን ከይንጽምብልን ተኸልኪልና ስለዚ ብመሰረት ቅዋም ጀርመን መሰልና ተጋሂሱሎ እቲ ዝተጋሰ መሰልና ኣጸቢቕና ከም ንፈልጦ ኸዓ ንጀርመናውያን ብቋንቋኦም ጌርና ክነስምዖም ኢና ብምባል ትማሊ ዝወፀ ንጀርመን ዓንቀፅ ብዓንቀፅ ዝፀባፀብ ቪድዮ ምስ ተዓዘብና ድምፂኢና ናይቲ ቅዋምን ዓንቀፃትን ፀኒሕና ክንመለሶ ኢና ብዛዕባ ምኽልካል ፈስቲቫል እንተኮይኑ ግን ጀርመን نتي عبي جيسن كاية تحاسيبو زنبرا فستيبال نبالو ولا ليتاوت الهيد بمسارتو وي بعند رأسو ايكل كالوان اتي دحيرو زمتة مخلكال بسن كتي عبي بوتا فستيبال بير تراوان استقبرة قونات استحاوسو سلفي كابي كوتتصر بوليس واتعي بزخونة معبلا وحي لسب زلع على حدقا كيف اتر باخبر تتساتاس توسته سقمتي ممحدار كتما جيسان يخون بيت فرد جرمن كدمتي فستيبال كايدلو تحاسيبو لو زنبرا معالتات نتي فستيبال دو كبل زغربا كسي كم زنات اقوو بوقعي افلي طمني راميو سلازي سرعة تقدف نمنقست جرمن نممحدار كتما جيسان يخون نبيت فردي ناي مسقانا كالات كسد دنبر بجرمن ناي جرمن اوين قوام النازرزرة كووارازة اي نبران ابزو قداي نمنقست جرمن دمتنا اي سماعكان ክስና ነጽካዮ ኢሎም ክቀየሙሉ ዝግብኦም እቶም ነቲ ፈስቲቫል ዝተቃወሙ ኣካላት እዮም ብዝኾነ ጉዳይ ቅዋም ካብ ተላዓለ ኣብቲ ትማሊ ዝሰማዕናዮ ቪድዮ እቲ ናይ ጀርመን መሰረታውን ክቕየር ዘይክእልን ድሕሪ ካልኣይ ኩናት ዓለም ዝተጻሕፈ ተሪር ቅዋሞም ይገሃስ ከም ዘሎ ብቋንቋ ጀርመን ተነጊርዎም ኣሎ ዓንቀፅ ብዓንቀፅ እውን ሕጉኹም ከምዚ እዩ ዝብል እናተባህለ ንመዘኻኸሪ ቀሪብሎም ኣሎ ሰራሕ ቪድዮ ክምድር እንከሎ አብ መሰረታዊ ቅዋም ጀርመን ኣብ ቀዳማይ ዓንቀጽ ተጻሒፉ ከም ዘሎ ናይ ወዲ ሰብ ክብሪ ብፍጹም ዘይትንከፍ ዘይንቕናቕ ከም ዝኾነ ኣብ ዝቕጽል ዓንቀጻት ከዓ ኣብ ጀርመን ሰባት ሓሳባቶም ብነፃ ዝገልጽሉ ናይ ፕረስ ነፃነት ከም ዝፍቀድ ኣብ ጀርመን ዝኾነ ሰብ ሓሳባቱ ብነፃ ንምግላጽ ኣኼባታት ክካይድ ብፊልም መልክዕ ይኹን ብመንገዲ ማዕከናት ዜና ዝመሰሎ ክብል መሰል ከም ዘለዎን ናይ ሳንሱር ወይ ቅድመ ፍተሻ መስርሕ ከይተኸተለ ዝኾነ ስነ ጥበባዊ ስራሓቱ ናብ ህዝቢ ክቐርብ ከም ዝፍቀድን ይገልጽ እወ ጌጋ የብሉን ብልክዕ እቲ ቅዋም ከምኡ እዩ ዝብል ኣብቲ ቅዋም ናይ ጀርመን ንታሕቲ ገጽካ ምስ ወረድካ ግን ካልእ ዓንቀጻት እውን ኣሎ ንኣብነት ህዝቢ ዘለዓዕል ናይ ጽልኢ ጎስጓሳት ምክያድ ሰባት ንሓድሕዶም ተራሲኖም ናብ ጎንፅን ኩናትን ንኽኣት ዘበራትዕ ናይ ጽልኢ መደረታት ምቕራብ ብመሰረት ናይ ጀርመን ቅዋም ኩልኩል እዩ ጥራሕ ዘይኮነ ብገበን እውን ይኽስስ እዩ ዲሞክራሲ ማለት መሰል ጥራሕ ማለት ኣይኮነን ኣብ ዲሞክራሲን ኣብቲ ጽቡቕ ዝበሃል ቅዋምን እውን ተረርቲ ክኽበሩ ዘለዎም ሕግታት ኣለዉ ኩሉ ገዲፍና ናይ ጀርመን ቅዋም ምፍትፋት ካብ ምፍታን እስኪ ናይ ባዕልና ምስሊ ኣብ መስትያት ንርአ ብመሰረቱ ቅዋም ዝበሃል ነገር ከ ኣለና ድዩ ቀዳማይ ወይ ዓስራይ ዓንቀፅ ካብ ቅዋም ኤርትራ እንታይ እዩ ዝብል ሓደ ካብቲ ንቃለሰሉ ዘለና ዓላማ እኮ ኣብ ሃገርና ከምቲ ትማሊ ዝንገረና ዝነበረ ናይ ጀርመን ተሪር ቅዋም ክህልወና እዩ ኤርትራ ብሕጊ ዝምእዘዝ ህዝብን መንግስትን ንክህልዋ እዩ ሕልምና እኮ ኣብ ዓድኻ ነፃነት ፕረስ ክህሉ የብሉን ጋዜጠኛታት ብዘይፍርዲ ክእሰሩ ቁኑዕ እዩ ስርዓት ህግደፍ ዝገበሮ ሰናይ ነገር እዩ እናበልካ ከመይ ኣቢልካ ኣብ ጀርመን ናይ ምእካብን ምዝራብን መሰለይ ተመንጢለልካ ትኹሪ ጀርመን ትኹን ኣውሮጳ ደኣ ሕሉፍ ዲሞክራሲን ተጸዋርነትን ስለ ዘለዎን ኳየን ወላ እናሓመኻየንን እናጸረፍካየንን ቪዛ ሂበን ከም ድላይካ ክትዛረብ ፍቓድ ሂበናኻ ዘለዋ
አብ ጎደናታት ፍራንክፈርት ተገቲርካ ንመንግስቲ ጀርመን ዝነቅፍ ቪድዮ ምስራሕ እውን እኮ ሓደ ካብቲ ብመሰረት ቅዋም ጀርመን ዝረኸብካዮ ዝለዓለ መሰል እዩ። ኣብ ጎደና ሓርነት ኮንካ ንስርዓት ክደፍ ዝነቅፍ ንእሽተይ መደረ በሎ ግጥሚ እንተተቐርብ ኣበየናይ ጉድጓድ ክትሰፍር ከም ትኽእል ኩሉ ኤርትራዊ ኣፀቢቑ ዝፈልጦ ነገር እዩ። ሕጊ ኣሳሪ ኩሉ እዩ። ኣብ ጀርመን ይኹን ኣብ ዓለም ውሃ ዘበለ ጉድለት ዘይብሉ ዲሞክራሲ ይኹን መስርሕ ፍትሒ የለን። ጀርመን ግን ካብተን ፍጹም ቅዋም ዘይብለን ብየናይ ሕገ መንግስቲ ከም ዝምርሓ ዘይፍለጠ ሃገራት ኣፀቢቓ ዝሓሸት ኮይናስ ንደገፍትናን ተቃወምትናን እኳ ንዓመታት ብሓደ ዓይኒ ጠሚታ ተንብረና ኣላ። ድሓር ኣብ ጀርመን ብመሰረት ቅዋም ጀርመን ክንፀባፀብ እንተኮይና ዝኾነ ስደተኛ ኣብ ጀርመን ፖለቲካ ዕቑባ ክሓትት ሙሉእ መሰል ኣለዎ። ይኹን እምበር ናይ ዕቑባ መሰል ምስ ረኸበ ምስቲ ናይ ዕቑባ መሰል ዝረኸበሉ ዓንቀፅ ብዝፃረር መንገዲ ምስቲ ክቐትለኒ ደልዩስ ኣምሊጠሉ ዝበሎ መንግስቲ ክደናገፅ እንተተረኺቡ ብሕጊ ይሕትቶ እዩ። በዚ መሰረት ፖለቲካዊ ዕቑባ ረኺቡ ኣብ ጀርመን ዝነብር ኤርትራዊ ስደተኛ ኣብቲ ህግደፋዊ ዳስ እንተተረኺቡ ብመሰረት ቅዋም ጀርመን ንሕጊ መሰል ዕቑባ ከምዚ ተፃረረ እዩ ዝውሰድ። ስለዚ ሕጊ ክንዝርዝር ወይ ብዛዕባ ቅዋም ክንዛረብ ቅድሚ ምጅማርና ፈለማ ኣብ ሃገርና ቅዋም ክህልወና ንስራሕ ንሕና እውን ተገዛእቲ ሕጊ ንኹን ድሓር ክንፀባፀብን ከለና ክጥዕመልና እዩ። ሓሳቡ ካባኻ ንዝተፈለየ ወዲ ሃገር እዚ ትግራዋ እዩ እናበልካ ክትጥቅን እናውዓልካ ተገዛእ ሕጊ መሲልካ ክትቀርብ ፍፁም ማዕርግ የብሉን። ንጀርመን ቅዋምኩም ረጊፅኩም ካብ ምባል ነቲ መንግስተይ ትብሎ ቅዋም ኣተግብር ምባል ይቐልል። ቅዋም ኤርትራ ኣብ 1997 ጸዲቑ ኣብ ግብሪ ክውዕል ዝነበሮ ድሕሪ 25 ዓመታት እውን እንተኾነ ድሃ የብሉን። ሕሰብዎ 25 ዓመታት ማለት ርብዕ ዘመን ምዃኑ እዩ። ነዚ ኢና ከዓ ስርዓት ህግደፍ ሕጋዊ መንግስትና ኣይኮነን ንብሎ። ገለገለ ሰባት ንህግደፍ ዘሐጎሱ መሲልዎም ኤርትራ ቅዋም ኣለዋ እኳ ድኣ ዝበለፀ ቅዋም ዝብሉ እኳ እንተለው እቲ ንህግደፍ ዝመርሕ ሰብ ግን ኣብ ኤርትራ ቅዋም ዝበሃል ከምዚ የለን፣ እቲ ዝተሓስበ ቅዋም ከዓ ከይተኣወጀ ከም ዝሞተን ጽቡቕ ገይሩ ገሊጹልና እዩ። ሃራይ ክቡር ፕሬዚደንት፣ ኣብ ናይ ዝሓለፈ ፅምብልና ፅነት መደረኻ ቅዋም ምንዳፍ ክጅመር እዩ ኢልካ ነርካ። እዚ ብልክዕ እንታይ ማለት እዩ? ኣብ 1997 ዝፀደቐ ቅዋም እውን ከም ዘለዎ ግመት እቲኻ ማለት እዩ። ክሳብ ሕጂ ኸ እንታይ ዝተወስደ ስጉምቲ የለን? ከምዚ የለ ኩሉ ሰብ ስለዝፈልጦ ናይ ቀደም ቅዋም ነይሩ መይቱ ተስዩ ኣሎ ክብለካ ይደልን እየ። ግን ሓንሳ ህቦብላ ሓንሳ ማዕበል ሓንሳ ሓፁራት ዕንቅፋታት እናተፈጥረ ስለዝኸደ ሞይቱ እዩ ከይተኣወየ። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ታወቅ ግና መሰለይ ፍትሒ